ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ስኮትላንድ ዝተኻየደ ኣብ መንጎ ክልተ ናይ መንእሰያት ጋንታታት ክላይድን ሰልቲክ ክሎትን ጸወታ ብሰንኪ መስበርቲ ተጻወትቲ ዝተወሓሓድዎ ወዲ 50 ዓመት ኣሰልጣኒ ክላይድ ዳኒ ሌኖን ተቐይሩ ንሜዳ ብምእታው ኣቓልቦ ስሒቡ። ኣብቲ ጸወታ ክላይድ 3 ብ1 ብዝኾነ ውጽኢት ብምዕዋት ናብ ዝቕጽል ጸወታ ሓሊፋ እያ። ምስ ባየር ሙኒክ ተዘካሪ ዕዉት እዋን ዘሕለፈ ዝበለጸ ተጻዋታይ ኤውሮጳ 2013 ፈረንሳዊ ፍራንክ ሪቤሪ ብነጻ መስርሕ ምስግጋር ምስ ኢጣልያዊት ክለብ ፊዮረንቲና ፈሪሙ። ሪቤሪ ምስ ላ ኣልቢዮላ 4 ሚልዮን ኤውሮ እንዳተኸፍለ ን2 ዓመት ክጻወት እዩ ተሰማሚዑ ዘሎ። ኣንጻር ሪያል ቤቲስ ብዘመዝገባ ሸቶ ምስ ብሉጻት ሰለስተ ሸቶታት ዓለም ተሓጽዩ ዘሎ ሊዮኔል ሜሲ ኣብ ታሪኹ ንመበል ሻብዓይ ግዜ ነዚ ሽልማት ይሕጸ ብምህላዉ ናይ ገዛእ ነብሱ ክብረ ወሰን ሪኮርድ ሰይሩ። ሜሲ ዋላ እኳ ኣቐዲሙ ሽዱሽተ ግዜ እንተተሓጸ ነታ ሽልማት ግን ከዕወተላ ኣይከኣለን ዘሎ። ኔይማር ብሓሙሽተ፣ ዝላታን ኢብራሂሞቪች ድማ ብኣርባዕተ ግዜ ንሜሲ ዝስዕብዎ ዘለዉ ኮይኖም ክልቲኦም ነታ ሽልማት ዓቲሮማ ነይሮም እዮም። ፖል ፖግባ ዝሓለፈ ሶኒ ኣንጻር ወልቭስ ኣብ ዝተኻየደ ጸወታ ካብ ራሽፎርድ ዝወሰዳ ፍጹም ቅላዕ ድሕሪ ምስሓቱ ንብዙሓት ደገፍትን ናይ ቅድም ኣባላት እታ ጋንታን ከካትዕ ጸኒሑ እዩ። ኮይኑ ድማ ኣብ እዋኑ ኣብ ሜዳ ድላዮም ክገብሩ ስቕ ኢሉ ዝተዓዘቦም ኣሰልጣኒ ኦሊ ጉናር ሶልሻየር ማርኮስ ራሽፎርድ ወግዓዊ ቀላዒ ፍጹም ቅላዕ ናይታ ጋንታ ምዃኑ ኣፍሊጡ ኣሎ። ኣብዚ ክረምቲ ስሙ ምስ ማን ዩናይትድን ኣትሌቲኮ ማድሪድን ክተሓሓዝ ዝኸረመ ሜክሲካዊ ናይ ክንፊ ኣጥቃዓይ ፒኤስቪ ኣይንድሆቨን ኢርቪንግ ላዛኖ ምስ ናፖሊ ከም ተጸንበረ ይጋዋሕ ኣሎ። 40 ሚልዮን ኤሮ ተኸፊልዎ ዘሎ ላዛኖ ንዓመት 4.5 ሚልዮን እንዳተኸፍለ ን5 ዓመታት ክጸንሕ ተሰማሚዑ ኣሎ። ኣርሰናል ንውልዶ ኣከፋፋሊኣ ማቴዎ ጉንዶዚ ሰሙናዊ ደሞዙ ካብ 40,000 ናብ 70,000 ክብ ብምባል ንተወሳኺ 5 ዓመታት ክተጽንሖ ተበግሶ ምውሳዳ ተገሊጹ። ሓደ ካብ ዓበይቲ ደርቢ ግጥማት ፕሪምየር ሊግ እንግሊዝ እዩ። ጽባሕ ቀዳም ብኣቆጻጽራ ሃገርና ሰዓት 7:40 ኣብ ስታድዮም ኣንፊልድ ሊቨርፑል ዝካየድ ወሳኒ ጸወታ እዩ። እዘን በብግዜአን መሳጢ ጸወታን ብሉጽ ውጽኢትን ዘመዝግባ ዘለዋ ክለባት ነዚ ሊግ 31 ግዜ ዝተዓወታሉ እየን። ሊቨርፑል 18 ግዜ ሻምፒዮን እንግሊዝ ክትከውን እንከላ፣ መዘናኣ ኣርሰናል ድማ ብወገና 13 ግዜ ተዓዊታትሉ ትርከብ። ሊቨርፑል ግጥማት ፕሪምየር ሊግ እንግሊዝ ብሓድሽ ውዳቤ ካብ ዝጅምር ነቲ ውድድር ኢዳ ዘየንበረትሉ ክለብ ክትከውን ከላ፣ ኣርሰናል ብወገና መወዳእታ ፕሪምየር ሊግ ዘለዓለትሉ ግዜ ኣብ ዓመተ ስፖርት 2003 2004 እዩ። ብኣደናቒ ገስጋስ ስዕረት ዝበሃል ከየመዝገበት ድማ ነዛ ሊግ ብምዕዋታ ብኣካየድቲ እዚ ሊግ ፍልይቲ ወርቃዊት ጽዋእ ከተልዕል እያ ተዋሂባ። ድሕሪኡ ግን ንውድድራት ፕሪምየር ሊግ ከተልዕል ተጸጊማ ትርከብ። ናብ ድሕሪት ናብ ታሪኽ ምልስ ምስ እንብል፣ እዘን ክልተ ክለባት ንመጀመርያ ግዜ ኣብ ጥቅምቲ 1893 ዝተራኸባ ክለባት እየን። ንስታቲስቲካዊ ጸብጻባትን ሓቅታትን ናይዘን ክለባት ምስ እንዕዘብ ድማ፣ ሊቨርፑል ኣብ ዝሓለፈ ሸሞንተ ዳሕረዎት ጸወታታት ኣንጻር ኣርሰናል ስዕረት ኣየመዝገበትን። ኣርባዕተ ዓወት፣ ኣርባዕተ ማዕረ። ኣርሰናል ኣብ ዝሓለፈ ሽዱሽተ ዳሕረዎት ናብ ኣንፊልድ ከይዳ ዘሰላሰለቶም ጸወታ ድማ ዓወት ኣየመዝገበትን። ኣብ ኣርባዕተ ክትሰዓር እንከላ፣ ኣብ ክልተ ድማ ማዕረ ተፈላልያ። ብዘይካዚ ኣብዘን ጸወታታት ኣብ ኩለን ልዳታ ልዕሊ ክልተ ሸቶታት የእንጊዱ እዩ። ኣብ ዝሓለፈ 54 ርክብ ናይዘን ክለባት 155 ሸቶታት ክምዝገብ ብምኽኣሉ፣ ካብ ካልኦት ተመሳሳሊ ብዝሒ ጸወታ ዘካየዱ ግጥማት ዝበዝሐ ይገብሮ። ኣብ ዝሓለፈ 11 ዳሕረዎት ጸወታታት ፕሪምየር ሊግ ሊቨርፑል ኣብ ኩሉ ዓወት ብምምዝጋባ ዝበዝሐ ናይ ዓወት ገስጋስ ናይዛ ክለብ ኮይኑ ተመዝጊቡ ኣሎ። ኣብ 2013 2014 ብብሬንዳን ሮጀርስ ትእለየሉ ኣብ ዝነበረት ግዜ ዝተመዝገበ ገስጋስ ተመዓራርዩ ይርከብ። ጆርገን ክሎፕ ነዛ ጸወታ ምስ ዘዕወተላ ድማ ናብ 12 ክብ ብምባል ነቲ ኣብ ዓመተ 1990 ብኬኒ ዳግሊሽ ዝተመዝገበ ብዝሒ ተኸታታሊ ዓወት ክመዓራረ እዩ። ሊቨርፑል ኣብ 2 ዓመት ብሳም ኣላርዳይስ ትዕለም ዝነበረት ክሪስታል ፓላስ ኣብ ሜዳኣ ዝገጠማ ናይ 2 ብ1 ስዕረት ኣብ ዝሰዓበ 41 ኣብ ኣንፊልድ ዘካየደቶ ጸወታ ስዕረት ኣይቀመሰትን ዘላ። ኣብ 32 ክትዕወት ከላ ኣብ ዝተረፈ 10 ድማ ማዕረ ክትፈላለ ክኢላ። ኣጥቃዒ ኣርሰናል ጋቦናዊ ፔር ኤሜሪክ ኦባሜያንግ ኣብ ዝሓለፈ ግዜ ኣንጻር ዓበይቲ ሽዱሽተ ክለባት ዘካየዶም 13 ጸወታታት ሰለስተ ሸቶታት ከመዝግብ ክኢሉ እዩ። እዚ ማለት ድማ ንሓንቲ ሸቶ ንምምዝጋብ 356 ደቓይቕ ይወስደሉ። ብኣንጻሩ ኣንጻር ካልኦት ክለባት ዘካየዶ 38 ጸወታ 31 ሸቶታት ከመዝግብ ክኢሉ። እዚ ድማ ንሓንቲ ሸቶ ንምምዝጋብ 94 ደቓይቕ ይወስደሉ። ኣጥቃዒ ሊቨርፑል ሮቤርቶ ፊርሚኖ ኣንጻር ኣርሰናል ሸሞንተ ጸወታታት ብምክያድ ሸሞንተ ሸቶታት ብምምዝጋቡ ካብ ኣንጻር ካልኦት ክለባት ዘካየዶ ዝበዝሐ ይገብሮ። ብዘይካዚ እዚ ብራዚላዊ ኣብ ታሪኽ ፕሪምየር ሊግ 50 ሸቶ ምስ ዘመዝግቡ ብራዚላውያን ክስራዕ ሓንቲ ሸቶ ጥራይ ትተርፎ። ጆርገን ክሎፕ ኣንጻር ኣርሰናል ኣብ ዘካየዶ ሸውዓተ ጸወታታት ተረቲዑ ኣይፈልጥን እዩ። እዚ ቀዳም ዝካየድ ጸወታ ብኣላይነት ማእከላይ ዳኛ ኣንቶኒ ቴይለር ክካየድ ምዃኑ እውን ተፈሊጡ ኣሎ። እምበኣርከስ ዝኸበርኩም ተዓዘብትና፣ እዚ ቀዳም ዝካየድ ጸወታ ንብዙሓት ኣፍቀርቲ ስፖርት የህንጥዩ ዝርከብ ጸወታ ሊቨርፑልን ኣርሰናልን መን ትዕወት፣ ክንደይ ብክንደይ፣ ግምትኩም ኣብ ኮመንት ከተስፍሩ ብትሕትና ይዕድመኩም። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።